የቐንየለይ ኣነ እውን። ኣብ ካልእ ዜና ምስ ንሰግር፣ ህዝብን መንግስትን ኤርትራ ንስድራ ስውኣት ዘበርክትዎ ዝተፈላለየ ሓገዛት መርኣያ ናይቲ ኣብ ልዕሊ ሰማእታቶም ዘለዎም ክብርን ሓልዮትን ምዃኑ ስድራ ስውኣት ነበርቲ ንኡሳን ዞባታት ኣፍዓበትን ጊንዳዕን ገሊጾም። ኣብ ንኡስ ዞባ ኣፍዓበት ነበርቲ ምምሕዳር ከባቢ ፍልከት ዝኾኑ ስድራ ስውኣት ኣቶ ስዒድ ሸኽ ዓሊ፣ ኣቶ ስዒድ መሓመድ እድሪስን ወይዘሮ በረካ መሓመድ ዓልን ኣብ ዝሃብዎ ሓበሬታ፣ ስድራ ስውኣት ኣብ መንጎ ህዝቦምን መንግስቶምን ማሚቖም እናተሓበኑ ይነብሩ ከም ዘለዉ ብምሕባር፣ ህዝብን መንግስትን ዝገብሩሎም ደገፍን ዘርእይዎ ሓልዮትን መዘና ከም ዘይብሉ ጠቒሶም፣ ኣብ ጎኒ ህዝቦም ኮይኖም ናጽነት ንምዕቃብን ሃገር ንምልማዕን ድሉዋት ከም ዝኾኑ ኣረጋጊጾም። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ንኡስ ዞባ ኣፍዓበት ወይዘሮ ፋጥና ሓጅ፣ ኣብዚ እዋን እዚ ኣብ ውሽጢ ሃገር ዝነብሩ ዓቕሚ ዘለዎም ዜጋታት፣ ከምቶም ኣብ ወጻኢ ዝነብሩ ዜጋታት ስድራ ስውኣት ናይ ምጥዋር ሓላፍነት ብብዝሒ ይወስዱ ከም ዘለዉ ጠቒሳ፣ ኣብ ንኡስ ዞባ ኣፍዓበት ዝርከቡ ስድራ ስውኣት እውን ተጠቀምቲ ናይዚ መደብ እዚ ይኾኑ ከም ዘለዉ ኣነጺራ። ወይዘሮ ፋጥና ኣስዒባ፣ ኣብ ንኡስ ዞባ ኣፍዓበት 20 ስድራ ስውኣት ብዝተፈላለየ ቁጠባዊ ምንጪ ዝረኽብሉ ዋኒን ክጣየሱ እንከለዉ፣ ኣብዚ ዓመት እዚ ልዕሊ 7 ሚልዮን ናቕፋ ደበስ ከም እተኸፍለ፣ ካብ ህዝቢ ድማ ልዕሊ 100,000 ናቕፋ ከም እተወፈየ ሓቢራ። ኣብ ንኡስ ዞባ ጊንዳዕ ካብ ዝርከቡ ስድራ ስውኣት ወይዘሮ ኣምና መሓመድን ወይዘሮ ኣርሄት ማሕሙድን ድማ፣ ኣብ ርእሲ እቲ ብመንግስቲ ዝግበረሎም ደገፍ፣ ህዝቢ ንኡስ ዞባ ጊንዳዕ ካብ ሓልዮት ናይ ምድጋፍ ባህሉን ተበጊሱ በብእዋኑ ንዝገብሮ ደገፍ ኣመስጊነን። ኣብቲ ኣጋጣሚ፣ ካብ ህዝቢ ንኡስ ዞባ ጊንዳዕ ዝተወፈየ ልዕሊ 462,000 ናቕፋ፣ ንነፍሲ ወከፍ ስድራ ስዉእ ብሕሳብ 6,000 ናቕፋ ተዓዲሉ። ኣብቲ ንኡስ ዞባ ሓላፊ ምምሕዳርን ፋይናንስን ኣቶ ተወልደ ተስፋዝጊ ኣብ ዘስምዖ ቃል፣ 20 ሰነ ሕድሪ ሰማእታት ኣብ ምትግባርን ሕልናና ዘቕስን ስራሕ ንምስራሕ መብጽዓና እንሕድሰላን ምዃና ብምምልካት፣ ንተሳትፎ ነበርቲ ጊንዳዕ ኣብ ደገፍ ስድራ ስውኣት ኣመጒሱ። እዚ ከምዚ ኢሉ እንከሎ፣ መነባብሮ ስድራ ስውኣት ንምጥጣሕ ብህዝብን መንግስትን ብዝግበር ዘሎ ውሁድ ጻዕሪ፣ ብመስዋእቲ ደቆም እናተሓበኑ ብኽብሪ ይነብሩ ከም ዘለዉ ኣብ ከተማ ባጽዕ ዝነብሩ ስድራ ስውኣት ገሊጾም። እቶም ብዝተፈላለየ ዓይነት ትካላት ተጣይሶም መነባብሮኦም ዝመርሑ ዘለዉ ስድራ ስውኣት ንኤሪና ኣብ ዝሃብዎ ሓበሬታ፣ ብዝተዋህቦም ትካል ሰሪሖም ቀጻልነት ዘለዎ ቁጠባዊ ምንጪ ምርካቦም፣ መርኣያ ናይቲ ሕድሪ ሰማእታት ንምትግባር ዝካየድ ዘሎ ዕማም ምዃኑ ጠቒሶም፣ ብመንግስቶምን ህዝቦምን ዝግበረሎም ዘሎ ናብዮት ኣመስጊኖም። ክቡር ዋጋ ዝኸፈለ ፍሉይ ክብርን መጎስን ከም ዝረክብ ብግብሪ ንርእዮ ኣለና ዝበሉ እቶም ስድራ ስውኣት፣ ነብሶም ንክኽእሉ ብዝተወስደ ተበግሶ መጻኢ ዕድል ደቆም ብሩህ እናኾነ ይመጽእ ምህላዉ ኣነጺሮም። ኣብዚ ዓመት እዚ፣ ብምውህሃድ ምምሕዳር ከተማ ባጽዕን ዝተፈላለያ ኣካላት መንግስትን፣ መነባብሮ ስድራ ስውኣት ንምጥጣሕ 14 ስድራ ስውኣት ብትካላት ከም እተጣየሱ፣ ካብ ቤት ጽሕፈት ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ሰሜናዊ ቀይሕ ባሕሪ ዝተረኽበ ሓበሬታ የመልክት።